ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 26 መጋቢት ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እንዳዓደምና ቀንዲ ነጥብታቶም ክነቐድም። ካብ ሕብረት ኣውሮጳ ወጻኢ ፍቓድ መዘወሪ መኪና ዝውንኑ ሰባት ፍቓድ መንበሪ መኪኖም ብናይ ሮማንያ ክቕየረሎም ክሳብ 1000 ዩሮ ይኸፍሉ ምህላዎም። ኣገልግሎት ስለያ ሽወደን ሳፖ ድሕሪ እቲ ኣብ መወዳእታ ዝሓለፈ ሰሙን ኣብ ሞስኮ ዝተፈጸመ ግብረ ሽበራዊ መጥቃዕቲ ኣብ ልዕሊ ሽወደን ተመሳሳሊ መጥቃዕቲ ከይፍጸም ዘሎ ስግኣታት ይከታተል ምህላው። ኣብ ዝመጽእ ሚያዝያ መላእ ሽወደን ክታበት ኮቪድ ዳግማይ ክጅመር ምዃኑ፣ ከምኡውን ጃፓን ነፈርቲ ኲናት ክትሸይጥ ምጅመራ፣ እዚ ድማ ድሕሪ ካልኣይ ኲናት ዓለም ንነዊሕ እዋን ዝተኸተለቶ ናይ ሰላማውነት መትከል ትጥንጥን ምህላው ዘመልክት ምዃኑን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ካብ ሕብረት ኣውሮጳ ወጻኢ ፍቓድ መዘወሪ መኪና ዝውንኑ ሰባት ፍቓድ መዘወሪ መኪናኦም ብናይ ሮሜንያ ክቕይረሎም ይኸፍሉ። ቦቢሎም ድማ ብቐሊሉ ናብ ናይ ሽወደን ፍቓድ ይቕይርዎ ምህላዎም ተገሊጹ። እዚ ዘይሕጋዊ ቱሪዝም ፍቓድ ምዝዋር መኪና ኣብ ከም ቲክቶክ ዝኣመሰሉ ማሕበራዊ መራኸቢታት ንዕዳጋ ይቐርብ ኣሎ። ጋዜጠኛ ሬድዮ ሽወደን ኣብ ዘካየዶ ዳህሳስ ብ1000 ዩሮ ፍቓድ ሮሜንያ ክገዝእ ከም ዝኽእል ከም እተነግሮ፣ እዚ ዋጋ ድማ ነቲ ምልውዋጥ ንምግባር ኣብ ሮማንያ ኣብ ዝጸንሓሉ እዋን ክፍሊት ሆቴል ዘጠቓልል ምዃኑ ጸብጺቡ ኣሎ። ኣገልግሎት ስለያ ሽወደን ሳፖ ድሕሪ እቲ ኣብ መወዳእታ ዝሓለፈ ሰሙን ኣብ ሞስኮ ዝተፈጸመ ግብረ ሽበራዊ መጥቃዕቲ ኣብ ልዕሊ ሽወደን ተመሳሳሊ መጥቃዕቲ ከይፍጸም ዘሎ ስግኣታት ይከታተል ከም ዘሎን ኣብ ሽወደን ዘሎ ደረጃ ስግኣት ግብረ ሽበራ ልዑል ምዃኑን ገሊጹ ኣሎ። ኣብዚ ቀረባ እዋን ኣብ ልዕሊ ዒላማታት ሽወደን ከቢድ ግብረ ሽበራዊ መጥቃዕቲ ንምፍጻም ዝዓለመ ሓያሎ መደባት ምንባሩ ተቓሊዑ እዩ። ኣፈኛ ፕረስ ሳፖ ኣዳም ኢሳክሶን ንሬድዮ ሽወደን ኣብ ዝሃቦ ሓበሬታ፣ እቲ ኩነታት ክብድ ዝበለ ምዃኑ ገሊጹ ኣሎ። ኣብ ዝመጽእ ሚያዝያ መላእ ሽወደን ክታበት ኮቪድ ዳግማይ ክጅመር ምዃኑ ተፈሊጡ። ኩሎም ልዕሊ 80 ዓመት ዝዕድሚኦም ከምኡውን ልዕሊ 65 ዓመት ዝዕድሚኦም ዘቤታዊ እምበር ካልእ ክንክን ዘየድልዮም ሽማግለታት መበራትዒ ክታበት ኮቪድ ክወስዱ ምኽሪ ቀሪቡሎም። ስግኣት ክውስኽ ንርኢ ኣለና ክብል ተጸዋዒ መንግስትን ክኢላ ለበዳን ማግኑስ ጊስለን ንመደብ P4 ኤክስትራ ሬድዮ ሽወደን ገሊጹ ኣሎ። እዚ እናኾነ ኣብ ምምሕዳራት ከተማን ዞባታትን ሽወደን ዝተቖጽሩ 1.2 ሚልዮን ሰባት ኣብ መንግስታዊ ጽላት ሎሚ ብኣስራሕቲ ሓድሽ ናይ ሓባር ልዝብ ውዕል ክቕበሉ ትጽቢት ተገይሩ ኣሎ። እተን ማሕበራት ብንጹር ዝተቐመጠ ወሰኽ ደሞዝ ከምኡውን ምምሕያሻት ሰዓታት ስራሕ ወይ መዓልታዊ ስራሕ ብምሕጻር፣ ኣብ ክንድኡ ድማ ሰራሕተኛታት ኣብ ናይ ስራሕ ሰዓታቶም ዝያዳ ጽልዋ ክወሃቦም ጠሊበን ኣለዋ። ምምሕዳራት ከተማን ዞባታትን ነዚ ክገብራ ዝቐሰበን ህሉው ከቢድ ቁጠባዊ ኩነታት ኮይኑ፣ ኣብ ከም ምቑጻር ሰራሕተኛታትን ናብ ከም ኣብያተ ትምህርትን ክንክን ጥዕናን ዝኣመሰሉ ኢንዱስትሪታት ኣብ ምስሓብ ዘሎ ጸገማት ከም ኣብነታት ጠቒሰን ኣለዋ። ወለዶም ልዕሊ ክብደት ዝኾኑ ቆልዑ ኣብ ማእከላይ ዕድመ ከራሻት ናይ ምዃን ተኽእሎኦም ብሽዱሽተ ዕጽፊ ዝዛይድ ምዃኑ ሓደ ሓድሽ መጽናዕቲ ሓቢሩ። ሓዲኦም ወለዲ ልዕሊ ክብደት ምስ ዝኸውን ነቲ ተኽእሎ ብሰለስተ ዕጽፊ ከም ዝዛይዶ ኣብ ኢጣልያ ቬኒስ ኣብ ዝተኻየደ ኣውሮጳዊ ጉባኤ ክቐርብ ምዃኑ ተፈሊጡ ኣሎ። ዝርዝር ሓበሬታ ቁመትን ክብደትን ኣብ ማእከላይ ዕድመ ማለት ካብ ዕድመ 40 ክሳብ 59 ዝርከቡ ወለድን ኣብ ተመሳሳሊ ዕድመ ዝርከቡ ደቆምን ጽኑዕ ምትእስሳር ከም ዘለዎ እቲ መጽናዕቲ ኣረጋጊጹ ኣሎ። ኣብዚ ኣርእስቲ መሪሕ ተመራማሪት ማሪ ሚክልሰን ኣብ ክፍሊ ማሕበራዊ ሕክምና UiT ኣርክቲክ ዩኒቨርሲቲ ኖርወይ ካብ ዝሓለፉ መጽናዕትታት ኣብ መንጎ ወለድን ደቆምን ብዛዕባ ዝኽሰት ልዕሊ ክብደት ናይ ምዃን ተርእዮ ሓያሎ ረቋሒታት ኣበርኪቶ ከም ዝገብሩ ንፈልጥ ኢና ክትብል ገሊጻ ኣላ። ጂናት ክብደት ሰብነትናን ተቓላዕነትናን ብምጽላው ኣካላትና ስብሒ ንዝፈጠረ ኣከባቢ ብኸመይ ምላሽ ከም እንህብ ብምጽላው ኣገዳሲ ተራ ይጻወቱ እዮም ትብል። እቶም ተመራመርቲ ካብቲ ኣብ ኖርወይ ዝካየድ ዘሎ መጽናዕቲ ጥዕና ትሮምሶ ዝተረኽበ መረዳእታ እውን ኣገዳሲ ግብኣት ከም ዝኾኖም ወሲኾም ገሊጾም ኣለዉ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ካቢነ ሚኒስትር ጃፓን እታ ሃገር ምስ ዓባይ ብሪጣንያን ኢጣልያን ብሓባር እተማዕበለን ዘላ ሓደስቲ ነፈርቲ ኲናት ንሰደድ ክውዕላ ኣጽዲቑ። እዚ ድማ ጃፓን ድሕሪ ካልኣይ ኲናት ዓለም እተኸተለቶ ናይ ሰላማውነት ፖሊሲ ትጥንጥን ምህላው ዘመልክት እዩ። ብመሰረት እዚ ውሳኔ፣ እታ ሃገር ነተን ነፈርቲ ኲናት ናብተን ውዕል ምክልኻል ዝፈረመትለን ከምኡውን ግጭት ናብ ዘይብለን ሃገራት ክሽየጣ ንምፍቃድ ንሕግታት ሰደድ ኣጽዋር ዝቐለለ ክኸውን ገይሩ ኣሎ። ጃፓን፣ ቻይናን ሰሜን ኮርያን ዘምጽኣላ ጸጥታዊ ስግኣት ብምጥቃስ፣ ክሳብ 2027 ወታደራዊ ወጻኢታታ ብዕጽፊ ክትውስኽ ቃል ኣትያ። ኣብ ታሕሳስ 2022 ጃፓን ነዛ ኣርቲፊሻል ኢንተሊጀንስ ከምኡውን ምዕቡል ሴንሰራት ተጠቒማ ንፓይለታት ክትሕግዝ እትኽእል ሓዳስ ነፋሪት ኲናት ንምምዕባል ምትሕብባር ዓባይ ብሪጣንያን ኢጣልያን ናብ ረብሓ ምውዓላ ገሊጻ ኣላ። እተን ነፈርቲ ኲናት ክሳብ 2035 ናብ ዕዳጋ ክዋፈራ ትጽቢት ተገይሩሎም። እዚ ቶክዮ ካብ ኣሜሪካ ወጻኢ ምስ ካልእ ሃገራት ዝገበረቶ ናይ መጀመርታ ሽርክነት ምምዕባል ኣጽዋር እዩ። ቀዳማይ ሚኒስተር እታ ሃገር ፉሚዮ ኪሺዳ ኣብ ወርሒ ሚያዝያ ናብ ኣሜሪካ ዘካየዶ ወግዓዊ ዑደት፣ ቶክዮ ምስ ዋሽንግተን ዘለዋ ምሕዝነት ምክልኻል ከተደልድል ዘለዋ ድልውነት ዘጉልሕ እዩ ተባሂሉ ኣሎ። ብዘይካዚ ኪሺዳ፣ ቶክዮ ኣብ ካልኦት መጻኢ ኣህጉራዊ ፕሮጀክታት ምክልኻል ከም መሻርኽቲ ዘለዋ ተኣማንነት ንምዕቃብ፣ ነፈርቲ ውግእ ናብ ሳልሳይ ሃገራት ንምልኣኽ ምፍቃድ ኣድላዪ ምዃኑ ገሊጹ ኣሎ። ኣፈኛ መንግስቲ ዮሺማሳ ሃያሺ ብወገኑ፣ ትማል ሰሉስ ኣብ ዝሃቦ መግለጺ፣ ንጸጥታ ሃገርና ኣገደስቲ ዓቕሚ ዘለወን ነፈርቲ ውግእ ንምግባር ዝወጸ ውጥንና፣ ምክልኻል ሃገርና ኣብ ዋጋ ዕዳጋ ከይኣቱ ከረጋግጽ ኣለዎ ኢሉ። ሚኒስተር ምክልኻል ጃፓን ሚኖሪ ኪሃራ ግና፣ ጃፓን ንሰደድ ኣገዳሲ ውሳነ ከም እትሓልፍ፣ እንተኾነ ሕጂ እውን ንመሰረታዊ ፍልስፍና ማለት ሰላማውነት ኣተኮሮ ከም እተገብረሉ ኣነጺሩ ኣሎ። እምበኣር ክቡራት ሰማዕትና፣ ንሎሚ ሰሉስ 26 መጋቢት ዘዳለናዮም ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።